ኣብ 1993 ዓመተ ምህረት ናይ ሰብ ዲኤንኤ ምስ ናይ እንስሳ ሓዊሶም ንመድሃኒት ዘይብሉ ሕማም ክሕክም ዝኽእል ክሪስፐል ዝተባህለ ቀመር ይፈጥሩ። እንተኾነ ግን እቲ ዝገብርዎ ዝነበሩ ምርምር ብዙሕ ከይጸንሐ ኣብ 2016 ዓመተ ምህረት ብናይ መንግስቲ ኣካላት ንደቂ ሰባት ከጥፎ ኢሎም ዝሰርሕዎ ቀመር ብምባል እቲ ምርምር ከም ዝቋረጽ ገይሮም ይእግድዎ። ድሕሪ ዝተወሰነ ጊዜያት ድማ ፊልምና እቲ ኣብ መሬት ኮይኖም ዝገብርዎ ዝነበሩ ምርምር ንኸይቅጽልዎ ብመንግስቲ ዋላ እኳ ተተኣገደ ብሕቡ ኣብ ጠፈር ኮይኖም እቲ ምርምር ከም ዝቕጸል ይገብሩ። ሕጂ ድማ ልክዕ ከም ትስጊእዎም ዝነበረ ኣቴና እንዳብ ዝተባህለ ግሩፕ ኬሪ ዝተባህለት ጓል ጥራይ በይና ብሂወት ተሪፋ። ምኽንያቱ እቲ ኣብቲ ቦታ ዝገብርዎ ዝነበሩ ምርምር ከምቲ ዝሓሰብዎ ስለ ዘይከደሎም እቲ ዝመራመሩሉ ዝነበሩ እንጭዋ ናብ ገጅፍ እንስሳ ተቐይሩ ካብ ቁፅጽር ወፃኢ ኮይኑ ከጥቅዖም ይጅምር። ኬሪ ነቶም ኣብ መሬት ዘለዉ ተቆጻጸርቲ ሰባት ካብቲ ቦታ ንኸተምልጥ ማዕጾ ንኽኸፍቱላ ዋላ እኳ ተሓተተቶም። ንሶም ግን ነቲ ኣብቲ ንሳ ዘላቶ ቦታ ዘሎ 3 ሳምፕል ተዘይተማሊኣቶ ናብ መሬት ክትምለስ ከም ዘይትኽእል እቶም መራሕቲ ይነግርዋ። እቶም መራሕቲ ተመሊሳ ነቲ ሳምፕል ካብ ምምጻእ ወጻኢ ካልእ ኣማራጺ ዘይሃብዋ ኬሪ ተመሊሳ ነተን 3 ሳምፕል ሒዛተን ትኸይድ። ብዝሕዝን ኣጋጣሚ ግን እታ ንሳ ዝኣተወትላ ሮኬት እቲ ዓብንጭዋ ነቲ ሞተር ሴይሩ ባላሽዎ ስለ ዝነበረ ኬሪ ኣብ መሬት ቅድሚ ምብጽሓ እታ ሮኬት ተፈንጂራ ንሳ ቦ ትመውት። ካብዚ ንድሓር ፊልምና ቅድሚ ሕጂ ወተሃደር ዝነበረ ኣብዚ ሕጂ ጊዜ ግን ናይ በረኻ እንስሳታት ክከናኸን ዝጀመረ ዴቪስ ዝተባህለ ሰብን ኣብቲ ፓርክ ምስኡ ዝሰርሕ ኔልሰን ዝበሃል ሰብን ንላለ። ናብቲ ፓርክ ኣብ ቀረባ ጊዜ ዝመጸ ፓቮ ዝተባህለ ጋውና ነቶም ቅድሚ ሕጂ ኣብኡ ዝነበሩ ጋዋኑ የሸግር። እቶም ኣብቲ ፓርክ ዝሰርሑ ሰራሕተኛታት ድማ እዝሪኦም ፈሪሖም ክሃድሙ ምስ ጀመሩ ፓቮ እንዳጎየ ናብኦም መጺኡ ደፊኡ ናብ መሬት የውድቖም። ሃንደበት ግን ሓደ ጆርጅ ዝተባህለ ጋውና መጺኡ ፓቮ ነቶም ሰባት ቅድሚ ምህራሞም ደፊኡ የውድቖ። እቲ ዝነበረ ረብሻ ናይቶም ጋዋኖም ዝተረጋግአ ድማ ዴቪስን እቲ ጋውና ጆርጅን ብናይ ምልክት ቋንቋ እንዳተዛረቡ ክላገጹ ይጅምሩ። ዴቪስ ድማ ንጆርጅ እዚ ናባኹም መጺእ ዘሎ ፓቮ ዝተባህለ ሓድሽ ጋውና ናትኩም ዓሌት ስለ ዝኾነ ምስኡ ክትሰማማዕ ኣለካ ኢሉ ብምልክት ይነግሮ። እቲ ጸወታ ዝፈቱ ጆርጅ ግን በቲ ዴቪስ ዝበሎ ነገር ተላጊጹ ክስሐቕ ይጅምር። ኣብታ መዓልቲ ምሸት ድማ ኬሪ እተን ካብ ጠፈር ሒዛተን ክትመጽእ ሓሲባ ዝነበረት 3 ናይ መድሃኒት ሳምፕል እታ ሮኬት ድሕሪ ምፍንጃራ ተበቲነን ኣብ መሬት ይበጽሓ። እታ ሓንቲ ኣብቲ እቶም ጋዋኑ ዝነብሩሉ ፓርክ ወዲቓ ነቲ ጆርጅ ዝተባህለ ጋውና ትምርዞ። እታ ካልአይቲ ድማ ኣብ ጫካ ወዲቓ ተኻሉ ይረኽብዋ። እታ ሳልሰይትን ናይ መወዳእታን ሳምፕል ድማ ኣብቲ ከባቢ ናብ ዝነበረ ዲቃኣትያ ሓደ ሓርገጽ ይውሕጣ። ኣብ ዝቕጽል መዓልቲ ኩነታት ከምቲ ቀደም መሲልዎ ዴቪስ ናብ ስርሑ ምስ ኣተወ እቲ ጆርጅ ዝተባህለ ጋውና ጠባዩ ተቐይሩ ብቁጥዐ የሸግር ከም ዘሎን ከምኡውን ካብ ቁፅጽር ወፃኢ ኮይኑ ንሓደ ድቢ ከም ዝቐጥቀጠ ንዴቪስ ኤልሰን ዓርኩ ይነግሮ። ዴቪስ ድማ እዚ ምስ ሰምዐ ንጆርጅ ክሪኦ ናብ ውሽጢ ምስ ኣተወ ናይ ጆርጅ ኣካላት ካብቲ ትማሊ ዝነበሮ ወሲኹ ይጸንሖ። ምስቲ ድቢ ክበኣስ ቆሲሉ ዝነበረ ጆርጅ ድማ ንዴቪስ ምስ ረኣየ በቲ ዝገበሮ ነገር ከም ዝሓዘነን ነቲ ድቢ ካሃሲኹም ዘይነበሮ ብምልክት እንዳነገረ ንዴቪስ ይቕሬታ ይሓቶ። ዴቪስ ድማ ናይቲ መድሃኒት ሳምፕል ተቐሚጡላ ዝነበረ ንብረት ኣብቲ ከባቢ ምስ ረኸባ እንታይ ከም ዝተፈጥረ ንኽጻሪ ነታ ንብረት ምስኡ የቐምጣ። ሽዑ ንሽዑ ድማ ኣብ ውሽጢ ሓንቲ መዓልቲ ጆርጅ በቲ ዘርኣዮ ናይ ሰውነት ምውሳኽ በቲ ዘለዎ ኩነታት ክሳብ ሕጂ ከመይ ገይሩ ብሂወት ክጸንሕ ከም ዝኽኣለ ምርዳእ ስለ ዝኣበዮም ዴቪስ እዚ ጋጢሙ ዘሎ ነገር ከቢድ ከም ዝኾነ ብዝገበሮ ምርምር ይርዳእ። ኔልሰን ድማ ጆርጅ እንደገና ካብ ቁፅጽር ወፃኢ ኮይኑ ካልእ ሓደጋን ረብሻን ቅድሚ ምፍጣሩ ንኽረጋጋእ መደንዘዚ ክወግዎ ከም ዘለዎም ንዴቪስ ዋላ እኳ ተነገሮ። ዴቪስ ግን በቲ ጋጢምዎም ዘሎ ነገር ጽቡቕ ገይሩ ክሳብ ዘጻሪ ንጆርጅ መደንዘዝ ምውጋእ ኣድላይ ይኮነን ይብሎ። ብኻልእ ወገን ነቲ ምርምር ብሕቡእ ብገንዘብ ዝድግፍዎ ዝነበሩ ክሌርን ብሬይትን ዝተባህሉ ክልተ ኣሕዋት እቲ ኣብ ጠፈር ዝነበረ ናይ ምርምር ላቦራቶሪኦም ብምፍንጃሩ እቲ ናቶም ካምፓኒ ስለ ዝኸሰረ ብሕርቃን ክልቲኦም ክጨቓጨቑ ይጅምሩ። ክሌር ግን ኣብቲ ምርምር ዝገብሩሉ ዝነበሩ እንጭዋ ዝተረኣየ ምልክት ክሳብ ሕጂ ዝምድብዎ ዝነበሩ ነገር ከም ዝሰለጦም ከም ዘርኢ ጽቡቕ ጌራ ተረድኦ። ሽዑ ንሽዑ ድማ እተን 3 ናይ መድሃኒት ሳምፕል ናብቲ ዝወደቓሉ ከባቢ ዝኸዱ ናይ ግሊ ወተሃደራት ኣዳልያ ነቲ ናይ መድሃኒት ሳምፕል ንኸምጹላ ትሰዶም።
ሓደ ብሩክ ዝተባህለ ወታደር ድማ ንግሩፕ ይሒዙ ናብቲ ጫካ ምስ ከደ እቲ ናይ መድሃኒት ሳምፕል ተወሲዱ እታ ነቲ መድሃኒት ሒዛቶ ዝነበረት ንብረት ጥራይ በይና ተሪፋ እቶም ኣብቲ ከባቢ ዝነበሩ ተኻሉ ድማ ኩሎም ከም ዝሞቱ ንክሌር ይሕብራ ክሌር ድማ ሓደ ካብቶም ተኻሉ ናብ ሓደገኛ እንስሳ ከም ዝተቀየረ ተረዲእዋ ነቲ ብሩክ ዝተባህለ ወታደር ነቲ ተኽላ ቀቲልካ ናባይ ኣምጻዮ ኢላ ትእዝዞ ሓንቲ ኬት ዝተባህለ ተመራማሪ ድማ ኣብ ዜና ብዛዕባ ጆርጅን በቲ ኣብ ጠፈር ዝተፈንጀረ ሮኬት ምስ ሰምዐት ብዙሕ ግዜ ከየጥፍአት ናብቲ ፓርክ ትኸይድ ኣብቲ ቦታ ምስ በጽሐት ድማ ንዴቪስ ቅድሚ ዝተወሰነ ዓመታት እዚ ምርምር ኣብ ጠፈር ክካየድ ከሎ ንሳ ካብቶም ተመራመርቲ ሓንቲ ኣባል ከም ዝነበረትን እቲ ኣብ ጆርጅ ዝፍጠር ዘሎ ነገር ደው ከተብሎ ትኽእል ንሳ ጥራይ ከም ዝኾነት ትነግሮ ዴቪስ ድማ እዚ ምስ ሰምዐ ኣብ ጆርጅ እንታይ ይፍጠር ከም ዘሎ ይሓታ ኬት ድማ ጆርጅ ዝወሰዶ መድሃኒት ናይ ብዙሓት እንስሳታት ዲኤንኤ ሓዋዊሶም ዝሰርሕዎ መድሃኒት ከም ዝኾነን ኣብዚ ሕጂ ግዜ ምስ ናይ ጆርጅ ዲኤንኤ ምስ ተሓወሰ ብውፅኢቱ ወላ ሓደ ሰብ ደው ከብሎ ናብ ዘይክእል ናብ ዓብ እንስሳ ከም ዝቕየር ትነግሮ ዘረብኦም ከይወድኡ ድማ ኣብ ቤት ማእሰርቲ ተኣሲሩ ዝቁጣዕ ዝነበረ ጆርጅ እቲ ተኣሲሩሉ ዝነበረ ቦታ ፍሪሱ ነቲ ማዕጾ እንዳሰባበረ ናብ ደገ ወፂኡ መካይን ብእዳው እንዳጨፍለቐ ነቲ ከባቢ ክርብሽ ይጅምር በቲ ዝተፈጥረ ዓውዓው ድማ ፖላይስ ናብቲ ቦታ መጺኦም ንጆርጅ ንኽትኩስሉ ይዳለው እንተኾነ ግን ዴቪስ ቀልጢፉ ናብቲ ቦታ መጺኡ ነቶም ፖላይስ ንኽረጋግኡ ነጊሩ ናብ ጆርጅ ኸይዱ ብምልክት ቋንቋ እንዳተዛረበ ከረድኦ ይፍትን እቶም ፖላይስ ድማ ጆርጅ ክረጋጋእ ርዮም ዓቂኖምሉ ዝነበሩ ሽጉጥ ዋላ እኳ ተውረዱ እቲ ዘሎ ኩነታት ዘይፈለጠ ካብኦም ርሕቕ ኢሉ ብላዕሊ ኣብ ሄሊኮፕተር ተሰቒሉ ዝነበረ ፖሊስ ንጆርጅ ብስናይፐር ተኪሱ መደንዘዝ ወጊኡ የውድቖ ብኻልእ ወገን ካብ መራሒቶም ትእዛዝ ተቐቢሎም ነቲ ራልፍ ዝተባህለ ተኽላ ንኽሕዙ ናብቲ ጫካ ዝኸዱ ብሩክን እቶም ናቱ ግሩፕን ነቲ ሓደገኛ ተኽላ ኣብ ሄሊኮፕተር ኮይኖም ስለ ዝረኣይዎ በጢት እንዳተኮሱ ክሃርምዎ ይጅምሩ ድሕሪ ቁሩብ ሰዓታት እቶም ወታደራት ራልፍ ዝሞተ መሲልዎም ናይቲ ተኽላ ሬሳ ንኸምጽዎ ናብ መሬት ምስ ወረዱ ራልፍ ኣብቲ ቦታ ከምዘየለ ይርድኡ ብሩክ ድማ ናይ ሓደ ዓብ እንስሳ ናይ እግሩ ምልክት ምስ ረኣየ ነቶም ወታደራት ናብ ድሕሪት ንኽምለሱ ይእዝዞም እንተኾነ ግን ሽዑ ንሽዑ ብዘሰንብድ ኣጋጣሚ እቲ ራልፍ ዝተባህለ ተኽላ ካብቲ ዝነበሮ ወፂኡ ነቶም ወታደራት በቢ ዘለውዎ በብሓደ ይውድኦም እቶም ናቱ ግሩፕ ኩሎም ከም ዝሞቱ ዝተረድአ ብሩክ ድማ ነቶም ኣብ ሄሊኮፕተር ዘለዉ ወታደራት ናብ ራልፍ ንኽትኩሱ ይነግሮም እቲ ንእሽተይ ዝነበረ ራልፍ ዝተባህለ ተኽላ ግን ናብ ሓደ ዓብዪ ሓደገኛ እንስሳ ተቐይሩ ኣዝዩ ጉልቡት ኮይኑ ስለ ዝነበረ እቲ ከም ዝናብ ዝዓልቦ ዘሎ ጠያይት ወላ ሓንቲ ከይተሰምዖ ተኺሉ ናብ ቅድሚት እንዳጎየየ በቲ መድሃኒት ብዝረኸቡ ሓይሊ ናብቶም ኣብ ሄሊኮፕተር ኮይኖም ዝትኩስሉ ዝነበሩ ወታደራት ዘሊሉ ነታ ዝነበሩዋ ሄሊኮፕተር ሰባቢሩ ናብ መሬት የውድቓ ኣብ መወዳእትኡ በይኑ ጥራይ ከም ዝተረፈ ዝተረድኦ ብሩክ ድማ ነቲ ራልፍ ዝተባህለ ተኽላ በይኑ ክዋግኦ ምስ ፈተነ እቲ ተኽላ ካብቲ ኣቐዲሙ ዝነበሮ ኣዝዩ ተቖጢዑ ናብቲ ብሩክ ዝተባህለ ዝትኩሰሉ ዝነበረ ወታደር እንዳጎየየ ኸይዱ ይቐትሎ ናይ ምሸት ድማ ዴቪስን ኬትን ኣብቲ ጆርጅ ዝተባህለ ጋውና ሕጋዊ ዘይኮነ ምርምር ተካይዱ ነይርኩም ብዝብል ክሲ ብኤፍቢአይ ተኸሲሶም ብኤጀንት ሩሴል ብዝተዋህበ ትእዛዝ ይእሰሩ ኣብ ኣየርፕሌን ተሰቒሎም እንዳተወሰዱ ከለዉ ድማ ዴቪስ ናይ ጆርጅ ቆስሊ ብቕልጡፍ ክሓዊ ከም ዝጀመረ ይርኢ ሩሴል ድማ ናብ ዴቪስ መጺኡ ሓደ ሕቶታት ክሓቶ ይጅምር ነቲ ጆርጅ ዝተባህለ ጋውና ኣብ ኣየርፕሌን ኣሲርካ ምቕማጥ ክሳብ ክንደይ ሓደገኛ ምዃኑ ዘይተረድኦ ሩሴል ድማ ናብ ኬት እንዳጠመተ ካብቲ ናይ ምርምር ካምፓኒ ዝተሰጎኪ ናይቲ ኣብቲ ካምፓኒ ዝካየድ ዝነበረ ስራሕ መግለፂ ዝሓዘ ፋይላት ክትሰርቂ ስለ ዝተረኸብኪ እምሽ እንዳበለ ንኬት ኣብ ቅድሚ ዴቪስ ከዋረዳ ይጅምር ክሌር ድማ ቀደም ኣብቲ ናቶም ካምፓኒ ሰራሕተኛ ዝነበረት ሕጂ ብፖላይስ ተታሒዛ ከም ዘላ ትሰምዕ ብራይት ሓዋ ድማ ኬት እቲ ሒዛቶ ዘላ ናይቲ ናቶም ካምፓኒ ሓበሬታ ዝሓዘ ፋይል ንፖላይስ እንተደኣ ረኪባቶ እዚ መወዳእትኦም ከም ዝኸውን ንሓፍቱ ይነግራ ክሌር ግን በዚ ሓሳብ ክጭነቕ ከም ዘይብሉን ሕጂ ኩሎም ኣብ ኣየርፕሌን ስለ ዘለዉ እቲ በቲ መድሃኒት ተበኪሉ ዘሎ ጆርጅ ድማ ምስኦም ኣብቲ ኣየር ተኣሲሩ ስለ ዘሎ እግሮም ኣብ መሬት ቅድሚ ምርጋጹ ባዕሉ ትጋውና ንኹሎም ክውድኦም ስለ ዝኾነ ብኬትን በቲ ሒዛቶ ዘላ ፋይላትን ብዙሓይ ትጨነቕ ትብሎ ነቶም እንስሳታት ካብቲ ሓሚሞሞ ዘለዉ ዘሕውዮም መድሃኒት እቶም ናታ ሰራሕተኛታት ተመራመርቲ ኣቐዲሞም ከም ዘዳልውዎ ጌራ ከም ዝነበረትን ነቲ ናይ መድሃኒት ሳምፕል ኣባዚሖም ንኽሸጥዎ ሓደ መንገዲ ክረኽቡ ከም ዘለዎም ንብሬት ሓዋ ትነግሮ ናብቲ ላዕሊ ሒዛቶ ደይባ ድማ
ነቶም በቲ መድሃኒት ተበኪሎም ዘለዉ እንስሳታት በዛ ትሑት ድምፂ ዘለዋ ማሽን ጌርና ናብዚ ማእከል ከተማ ከም ዝመፁ እንተደኣ ጌርና እዞም ናይዛ ሃገር ወተሃደራዊ ሰራዊት እዛ ከተማ ንኸይተዓኑ ኢሎም ነቶም እንስሳታት ብዘለዎም ሓይሊ ተጠቂሞም ኣጥቂዖም ምስ ቀተልዎም ኣንሕና ካብቶም እንስሳታት ዲኤንኤ ወሲድና ብኽቡር ዋጋ ክንሸጦ ንኽእል ኢና ዝብል ሓሳብ ይመፀሎም። እቲ መደቦም ንኽጅምርዎ ድማ ክሌር ነቲ ነቶም እንስሳታት ዘጽውዕ ትሑት ድምፂ ዘለዎ ናይ ደወል ማሽን ምስ ወልዐቶ እቲ ተኽላ እቲ ዝገብሮ ዝነበረ ነገር ገዲፉ ኣብ ቅድሚኡ ዝጸንሖ መካይን እንዳጨፍለቐ ናብቲ ማእከል ከተማ ጉዕዙ ይጅምር። እቲ ካልኣዮም በቲ መድሃኒት ዝተበከለ ሊዝ ዝተባህለ ሓርገጽ ድማ ነቲ ድምፂ ምስ ሰምዐ ቀልጢፉ ናብቲ ቦታ ክኸይድ ይጅምር። ኣብ ኣየርፕሌን ዝነበረ ጆርጅ ድማ ነቲ ደወል ናይታ ማሽን ምስ ሰምዐ ካብቲ ርእሱ ሲሒቱ ወዲቕዎ ዝነበረ ተባራቢሩ ካብቲ ተኣሲሩሉ ዝነበረ ድሕሪ መውፅኡ ነቲ ኣየር ብውሽጢ ኮይኑ ክሰባብርን ነቶም ወተሃደራት በብሓደ እንዳሓዘ ካብቲ ኣየር ናብ መሬት ክስንድዎም ይጅምር። እቶም ፖላይስ ንጆርጅ ደው ንኸብልዎ ናብኡ ምትኳሶም ዋላ እኳ ተቐጸሉ፣ ጆርጅ ግን እቲ ዝሃርሞ ዝነበረ ጠያይት ወላ ሓንቲ ከይተሰምዖ ነቲ ሩሴል ዝተባህለ ጀነራል ኣውዲቑ ብኢዱ ሒዙ ክቐትሎ ምስ ደለየ ዴቪስ ናብኡ መፂ ንጆርጅ ከረጋግኦ እንዳፈተነ ኸሎ ካልእ ፖሊስ ብድሕሪኡ ኮይኑ ክትኩሰሉ ይጅምር። ካብዚ ንድሓር ካብዚ ዘለዎ ቁጥዐ ከረጋግኦ ከም ዘይክእል ዝተረድኦ ዴቪስ ድማ እቲ ኣየርፕሌን ቅድሚ ምፍንጃራ ንኬትን ንሩሴልን ሒዙ ብፓራሹት ናብ መሬት ይወርድ። ሰኣን ቁሩብ ካብቲ ሓደጋ ብሂወት ዝተረፉ በዓል ዴቪስ ድማ ንጆርጅ ንኽርእይዎ ናብቲ እቲ ኣየር ዝወደቐቶ ቦታ ምስ ከዱ ጆርጅ በቲ ዝፈጠሮ ሓደጋ ከይሞተ ከምቶም ካልኦት በቲ መድሃኒት ዝተበከሉ እንስሳታት ናብቲ ማእከል ከተማ ክኸይድ ከም ዝጀመረ ነቲ ኣብኡ ዝገደፎ ናይ እግሩ ኣስር ሪኦም ይርድኡ። ብኻልእ ወገን ክሌር ኬት ካብቲ ዝተፈጥረ ናይ ኣየር ሓደጋ ብሂወት ከም ዝተረፈት ስለ ዝፈለጠት ኣዝያ ተሓርቕ። እቶም ፖላይስ ድማ ነቲ ዝተፈጥረ ናይ ኣየር ሓደጋ ሓላፍነት ንዝወስደሉ ሰብ ንኽኣስሩ ናብቲ ናቶም ካምፓኒ ምስ መፁ ብድሕሪ ዝኹሉ ዝተፈጥረ ነገራት ዘላ ኬት ከም ዝኾነትን እቶም እንስሳታት ናብ ሓደገኛ ፍጥረት ከም ዝቕየሩ ዝገበረት እውን እሳ ከም ዝኾነት ነጊራ ንገዛ ርእሳ ነፃ ትውፅእ። ዴቪስ ድማ ናይ ደቂ ሰባት ጭካነ ኣዝዩ ስለ ዝጸልኦ ወተሃደር ዋላ እኳ ተነበረ ብኸመይ ወተሃደር ምዃን ገዲፉ ኣብቲ ፓርክ ክሰርሕ ከም ዝጀመረን ንጆርጅ ድማ ካብ ብንእሽቱ ጀሚሩ ከም ዘዕበዮ ንኬት ይነግራ። ኬት ድማ ነዚ ዕላሉ ድሕሪ ምስማዓ ንዓ ሓዋ ከመውት ምስ ቀረበ ንሱ ብሂወት ንኽጸንሕ ክትብል ንሳ ነቲ መድሃኒት ከም ዝሰርሐቶ እቲ ትሰርሐሉ ዝነበረት ካምፓኒ ግን ነቲ መድሃኒት ከም ናይ ውግእ ኣጽዋር ክጥቀመሉ ከም ዝደለየ ምስ ተረድአት እቲ ንሳ ትሰርሖ ዝነበረት ስራሕ ገዲፋ ፋይላት ሒዛ ካብቲ ቦታ ከተምልጥ ክትብል ከም ዝሓዝዋን ካብኡ ንድሓር ፋይላት ክትሰርቕ ተረኺባ ተባሂላ ሰራቂት ዝብል ስም ሂቦም ካብቲ ካምፓኒ ከም ዝሰጎግዋ ተዕልሎም። እቲ ዴቪስ ንኸይመውት ዝሓገዞ ሩሴል ድማ ነዚ ታሪኾም ምስ ሰምዐ ምስ ክልቲኦም ክረዳዳእ ይጅምር። እቲ ናይቲ ሃገር ወተሃደራዊ ሰራዊት መራሒ ኮሎኔል ብላክ ዝተባህለ ሰብ ድማ ንሩሴል ራልፍ እቲ ተኽላን ጆርጅን ናብታ ማእከል ከተማ እንዳጎየዩ ክኸዱ ከለዉ ዝተቐድሐ ቪድዮ የርእዮም። ዴቪስ ድማ ነዚ ምስ ረኣየ ጋውናን ተኽላን ብፍጹም ተሰማሚዖም ሓቢሮም ብሓደ መንገዲ ክኸዱ ይክእሉን እዮም ምስ በለ ኬት ድማ ዘረብኡ ተቐብላ ኣቢላ እወ ጽቡቕ ኣለኻ። ክሌር ኣብቲ ቦታ ነቲ ክታበት ናይቲ መድሃኒት ሒዛ እቶም እንስሳታት ናብኣ ክሳብ ዝመፁ ትጽበዮም ትህሉ ክትከውን ትኽእል እያ ትብሎም። ሩሴል ናይ በዓል ኬት ሓሳብ ዋላ እኳ ተደገፈ፣ እቲ ኮሎኔል ብላክ ዝተባህለ ሰብ ግን ካብ ናቱ ወተሃደራት ወፃኢ ኣብዚ ጉዳይ ናይ ካልእ ሰብ ኢድ ክህልዎ ስለ ዘይደለየ ንበዓል ዴቪስ ናትኩም ሓገዝ ኣየድልየንን ኢሉ ነጊሩ ነቶም ናቱ ወተሃደራት ካብቲ ቦታ ውፅኦም ነናብ ገዝኦም ንኸብፅሕዎም ይእዝዝ። ናብ ደገ ምስ ኣውፅዎም ድማ ዴቪስ እቶም ወተሃደራት ተሓገዙን ኢሉ ከረድኦም ዋላ እኳ ተፈተነ። እቶም ወተሃደራት ግን ናይ መራሒኦም ትእዛዝ ተቐቢሎም ክሰምዕዎ ስለ ዘይከኣሉ ሃንደበት ቀልጢፉ ነቶም ወተሃደራት ሃሪሙ ርእሶም ከም ዝስሕቱ ይገብሮም። ሩሴል ድማ በዓል ዴቪስ ካብቶም ወተሃደራት ኣምሊጦም ክኸዱ ከለዉ ምስ ረኣየ ሞባይልን ናይ ኣብ ቅድሚኦም ዝነበረት ሄሊኮፕተር መፍትሕ ሂቡ ካብቲ ቦታ ንኽኸዱ ይሕግዞም። ብኻልእ ወገን ወተሃደራቱን ዘለዎ ኣጽዋር ናይ ውግእ ተጠቂሙ ነቶም በቲ መድሃኒት ዝተበከሉ እንስሳታት ደው ከብሎም ዝፍትን ዝነበረ ኮሎኔል እዚ ዘለዎ ሓይሊ ዋላ እኳ ተኾነ ንዖም ደው ከብሎም ከም ዘይክእልን እቶም እንስሳታት ንኹሎም ቶም ወተሃደራት ይውድእዎም ከም ዘለዉ ተረዲዩ ካልእ ሓሳብ ይሓስብ። እቶም እንስሳታት ናብታ ማእከል ከተማ ቅድሚ ምብፅሖም
ነቶም ኣብታ ከተማ ዘለዉ ህዝቢ ካብቲ ቦታ ንኸርሕቕዎም ትእዛዝ የመሓላልፍ። እቲ ራልፍ ዝተባህለ ተኹላን ጆርጅን ግን ቀዲሞም ኣብታ ከተማ ስለ ዝበጽሑ እቲ ዕንወት ይጅምር። በዓል ራልፍ ኣብ ቅድሚኦም ጸንሐ መኪና ይኹን ገዛውቲ እንዳፍረሱ ኣብታ ከተማ ንዝረኸብዎ ኩሉ ክድምስሱ ይጅምሩ። እታ ናብኦም ቀሪባ ትትኩስ ዝነበረት ሄሊኮፕተርን እቶም ወተሃደራትን ነዞም እንስሳታት ወላ ሓንቲ ደው ከብልዎም ስለ ዘይከኣሉ ዓበይቲ ታንክታት ናብታ ከተማ ኣትዮም ክትኩሱ ይጅምሩ። እቶም ወተሃደራት እዚ ጋጢምዎም ዘሎ ከቢድ ኩነታት ከይኣክል ኣብ መወዳእትኡ ብባሕሪ ክጓዓዝ ጸንሐ። እቲ ሳልሳዮም ሊዝ ዝተባህለ ሓርገጽ ምስኦም ተወሲኹ ነታ ከተማ ከም ዘይነበረት ክዕንውዋ ይጅምሩ። ኣብዚ ሕጂ ግዜ ዘለዎም ዓቢ ቦምብ ተጠቂሞም ነቶም እንስሳታት ደው ከብልዎም ክፍትኑ ከም ዘለዎም ዝተረድኦት ኮሎኔል ሚሳይል ናብታ ከተማ ንኽጽጋዕ ምስ ኣዘዘ እቲ ቦምብ ሓደገኛ ብምዃኑ ንፍርቂ ከተማን ህዝባን ከጥፍእ ከም ዝኽእል ዝፈልጥ ዝነበረ ሩሴል ተጸሚሙ ቁሩብ ዓቕሊ ንኽገብር ንብላክ ይነግሮ። ነታ ሄሊኮፕተር ሰሪቖም ድሕሪ ምኻዶም ንበዓል ኬት ከኣምኖም ዘይከኣለት ኮሎኔል ግን ሩሴል ዝሃቦ ምኽሪ ሸለሊሉ እቲ ሚሳይል ናብታ ከተማ ኣቕሪቦም ንኽዳለውዎ ትእዛዝ የመሓላልፍ። ነቲ ናይቲ መድሃኒት ክታበት ንኽወስዱ ኣብቲ ካምፓኒ ዝበጽሑ በዓል ኬት ድማ ካብቲ ኣየር ወሪዶም 3 ክታበት ይወስዱ። እንተኾነ ግን በዓል ዴቪስ ተሓቢኦም ናብቲ ካምፓኒ ምስ ኣተዉ ክሌር ኣብቲ ገዛ ብዝነበረ ሕቡእ ካሜራ ሪኣቶም ስለ ዝነበረት ነቲ ክታበት ሒዞም ካብቲ ገዛ ቅድሚ ምውፅኦም ሽጉጥ ናቦም ዓቂና ደው ኣቢላ እዚ ክታበት ነቲ ዘለዎም ሕርቃንን ቁጣዕን ይዘጥፍኣሎም እምበር ነቲ ሕጂ ዘሎ ናይ ሰውነቶም ግጅፊ ብፍጹም ናብቲ ዝነበረ ንቡር ኣካላቶም እዚ ክታበት ክቕይሮም ኣይክእልን ድሕሪ ምባላ ንዴቪስ ብሽጉጥ ተኪሳ ሃሪማ ካብ ኬት ድማ ነቲ ክታበት ወሲዳ ነቲ ብሽጉጥ ዝተሃርመ ዴቪስ ኣብኡ ገዲፋቶ ንኬት ናብቲ ላዕሊ ናይቲ ህንፃ ሒዛታ ትድይብ። እንተኾነ ግን ክሌር በታ ኣብቲ ላዕሊ ትጽበያ ዝነበረት ሄሊኮፕተር ጌራ ካብቲ ቦታ ቅድሚ ምምላጣ ዘይሓሰበቶ ጆርጅ ናብቲ ቦታ መጺኡ ነታ ሄሊኮፕተር ክሰባብራ ይጅምር። ዕድል ገይሩ እታ ክሌር ዝተኮሰታ ጢት ኣብ ኢዱ ጥራይ ዝሃረመቶ ዴቪስ ድማ ካብቲ ወዲቕዎ ዝነበረ ተስዩ ኬት ሰኣንቁሩ በቲ ስብርባር ናይታ ሄሊኮፕተር ቅድሚ ምሟታ ናብኣ መጺ የድሕና። እቲ ኣብታ ከተማ ኮይኑ ዝወፅእ ዝነበረ ናይታ ማሽን ድምፂ ኣዝዩ ዝረበሾ ጆርጅ ድማ ነቲ ናይታ ማሽን ድምፂ ደው ንኸብል ናብ ላዕሊ ክድይብ ይጅምር። ኬት ድማ ካብ ክሌር ሓቢኣ ኣቐሚጣታ ዝነበረት ሓንቲ ክታበት ኣውፂኣ ንዴቪስ እንዳረኣየት ኾላ ክሳብ ሕጂ ብሂወት ዝጸንሐት ክሌር ናብኦም መፅያ ክትኩሰሎም ምስ ደለየት ኬት እንዳጎየት ከይዳ ነታ ክታበት ናብ ናይ ክሌር ቦርሳ ትእትዋ። ዴቪስ ድማ ነዚ ምስ ረኣየ ቀልጢፉ ነቲ ናቱ ጋውና ጆርጅ ኢሉ ይጽውዖ። ጆርጅ ድማ ስሙ ከም ዝተጸውዐ ምስ ሰምዐ ተመሊሱ መጺኡ ንክሌር ካብቲ ዝነበረቶ ቦታ ልዒሉ ምስ ቦርሳ ይውሕጣ። በዚ ኣጋጣሚ ድማ ጆርጅ ነቲ ኣብ ቦርሳኣ ዝነበረ ናይ ክታበት መድሃኒት ምስ ሓዊሱ ከም ዝወሓጦ ንርዳእ። ብኻልእ ወገን ንክሌር ሓዋ ብሬይት ነቲ ዝተረፈ ናይ መድሃኒት ክታበት ሒዙ ካብቲ ካምፓኒ ክወፅእ እንዳፈተነ ኸሎ ንዕኡ ኸኣስር ኢሉ ዝመፀ ሩሴል ይረኽቦ። ብሬይት ድማ ንኸምልጥ እንተደኣ ሓጊዝካኒ ኣብዚ ውሽጢ ዘሎ ናይ መድሃኒት ሳምፕል ባዕልኻ ንኽሸጦ ንዓኻ ኽበክያ ኢሉ ነቲ ቦርሳ ንሩሴል ሂቡ ካብቲ ህንፃ ክወፅእ ይጅምር። ብዘሰንብድ ኣጋጣሚ ግን ልክዕ ብሬይት ናይቲ ገዛ ማዕጾ ኸፊቱ ናብ ደገ ውፅእ ምስ በለ ብላዕሊ ብዝመፀ ናይቲ ህንፃ ስብርባር ተጨፍሊቑ ኣብኡ ይመውት። ኣብዚ ሕጂ ግዜ ቀስ ኢሉ ቁሩብ ክረጋጋእ ዝጀመረ ጆርጅ እቶም ከምኡ ክልተ ሪዝን ራልፍን ዝተባህሉ ክልተ ዓበይቲ እንስሳታት ሕጂ እውን ነታ ከተማ ምዕናዎም ከም ዝቐጸሉ ይርኢ። ኬትን ዴቪስን ድማ ክትፍንጀር ዝቐረበት ሄሊኮፕተር ሒዞም ካብቲ ዝፈርስ ዝነበረ ህንፃ ይምልጡ። ዴቪስ ድማ ሕጂ ጆርጅ ድሓን ከም ዘሎን ሪዝ ተሓርገጽን ራልፍን ድማ ነንሕድሕዶም ይበኣሱ ከም ዘለዉ ርኢዩ ንኬት ናብ ሩሴል ንኽትከይድ ነጊርዋ። ንሱ ንጆርጅ ንኽሕግዞ ናብቲ ዝበኣስሉ ዝነበሩ ቦታ ይኸይድ። ኣብቲ መሬት ነንሕድሕዶም እንዳተዋዳደቑ ብሓይሊ ዝበኣሱ ዘለዉ ክልቲኦም እንስሳታት ከቢድ ቅልስ ድሕሪ ምክያዶም ኣብ መወዳእትኡ እቲ ሊዝ ዝተባህለ ሓርገጽ ንራልፍ ብሓይሊ ክሳዱ ነኺሱ ይቐትሎ። በዚ ምኽንያት ድማ ኣብዚ ሕጂ ግዜ እቲ ባእሲ ናይ ሪዝ ተሓርገጽን ናይ ጆርጅን ይኾይኑ። ዴቪስ እቲ ባእሲ ንጆርጅ ኸቢድዎ ከም ዘሎ ምስ ረኣየ ነቲ ናቱ ጋውና ንኽሕግዝ ናብ ሊዝ ቦምቢ ክትኩስ ይጅምር። እንተኾነ ግን ብዙሕ ፈንጂ ተጠቂሙ ዋላ እኳ ተጥቅዖ ነቲ ኣዝዩ ገጂፉ ዝነበረ ሓርገጽ እኹል ኣይነበረን። ካብቲ ማህሰይቲ ቀልጢፉ ዝሓወየ ሊዝ ድማ ንጆርጅ ብስኑ ነኺሱ ናብቲ ዝፈረሰ ህንፃታት ምስ ሰንደዎ ኣብቲ መንደቕ ዝነበረ ዓባ ሓፂን ነቲ ጋውና ኣፍልቡ ይወግኦ። ዴቪስ ሊዝ ተሓርገጽ ንጆርጅ ንኽቐትሎ ናብኡ ክቐርብ ከሎ ምስ ረኣየ ዘለዎ ናይ መወዳእታ ሓይሉ ተጠቂሙ
ኩሉ ኣብቲ ኣየር ተሪፉ ዝነበረ ናይ ውግእ ኣጽዋር ናብ ሊዝ ክትኩሶ ይጅምር። ዕድል ገይሩ ድማ ዴቪስ ነቲ ሓርገጽ ንጆርጅ ካብ ምቕታል የዳናግዮ። ሊዝ እቲ ሓርገጽ ድማ ቀልጢፉ ኣድህጎ ቀይሩ ንዴቪስ ንኽቐትል ናብኡ ክቐርብ ምስ ጀመረ ጆርጅ ብድሕሪኡ ብሓይሊ ዘሊሉ ናብ ናይ ሊዝ እቲ ሓርገጽ ዓይኒ ነዊሕ ሓጺን ኣትዩ ቀቲሉ ነቲ ዝነበረ ብርቱዕ ባእሲ ንሱ ብምስዓር ይዛዝሞ። ኬት ድማ ንሩሴልን ነቲ ኮሎኔል ብላክን ብዛዕባ ትኽታበት ምስ ነገረቶም ቀልጢፉ እቲ ኮሎኔል ንወተሃደራቱ ጆርጅ ምስኦም ከም ዝኾነን ወላ ሓደ ወተሃደር ናብቲ ጋውና ከይትኮስ ኢሉ ይእዝዝ። ሳላ ጆርጅ ሰኣንቁሩ ብሂወት ዝተረፈ ዴቪስ ድማ ናብቲ ኣዝዩ ተሃስዩ ወዲቑ ዝነበረ ከም ዓርኮ ዝሪኦ ጋውና ከይዱ ደው ኢሉ እንዳረኣዮ ከሎ እቲ ጋውና ብሂወት ከም ዘሎ ኢዱ እንዳንቀሳቐሰ ይነግሮ። ዴቪስን ጆርጅን ድማ ከም ናይ ቀደሞም ክላገጹ ከለውን ካብ ሕጂ ንድሓር ንዕኡ ዘቐምጠሉ ካልእ ፓርክ ክደሊ ከሎ እንዳረኣና ፊልምና ኣብዚ ትውድእ። ክቡራት ተኸታተልቲ ኣብ 2018 ዝተሰርሐት ኩላትና ብንእስነትና ንዝክሮ ሮክ ቀንዲ ተዋሳኣይ ኮይኑ ዝሰርሓ ራምፔጅ ዘርእስታ ፊልም እያ። ከመይ ርኢኩማ? ርኢቶኹም ኣብ ኮመንት ጸሓፉለይ። ከምኡውን ነዛ ፊልም እንተደኣ ፈቲኹማ ናብ ብዙሓት ሰባት ንኽትበጽሕ ላይክ ንግበራ። ንቻነልና ድማ ከምዚ ዓይነት ኣዘናጋዕን መሃርን ፊልሚ ሒዝና ክንመጽእ ከለና ቀልጢፉ መታን ክበጽሓኩም ሳብስክራይብ ምግባር ኣይትረስዑ። ኣብ ዝቕጽል ካልእ ፊልሚ ሒዘልኩም ክሳብ ዝመጽእ ሰሰናዩ።